ሃሎ ደቂ ነጋውስ፣ ኣዜብ እየ። ከመይ ኣለኹም? ርሑስ ኣውደ ኣመት። ኣውደ ኣመት ከመይ ሓሊፉ? ሕጂ ከዓኒ ካልኣይቲ ናይታ ዘሪእኩም ዶ ትብል፣ ናይታ ዘሪእኩም ዶ ትብል ካልኣይቲ ክፋል ሒዘ መፂአ ኣለኹ። ምክንያቱ ሓደ ሓደ ሰባት ሲ እዚ ዝግበር ዘሎ፣ ደቂ ነጋውስ ከመይ ኣለኹም እሞኒ? ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ርሑስ ኣውደ ኣመት። ስትሬት ኣብቲ እንታይ ይበሃል ኢሉ ኣትየ፣ ኣብቲ ክብሎ ዝደለኹ ኣትየ። ሕጂ ዝመፃኹ ዘሪእኩም ዶ ካልኣይ ግዜ እየ ኣምፅአዮ ዘለኹ። እዚ ስእልታት ርኢኹሞ ኢኹም። እዚ ግን ሓድሽ ንእሽተይ ኣድ ገይረሉ። ምክንያቱ እቶም ሰባት ሲ በብዓይነቱ፣ መብዛሕትኡ ሳይለንት እንዲ ኤርትራዊ ኩሉ ግዜ ኳይት ሳይለንት ኮይኖም፣ ግን ገለገለ ሰባት ግን ደስ ዘይበሎም ነይሩ። ከመይ ጌርና ሓቂ እዩ ከዓኒ። ገሊኦም ግን እቲ ሕርቃን ስለ ዘበራብረሎም ድዩ ኣብ ደይበልበሎም ይኣትዉ፣ ክፃረፉ፣ ክዳፈሩ፣ ንፋሚሊ ገለመታት ይቐርቡ፣ which is negative። ግን ናታቶም ነጋቲቭ ፊሊንግ ቃንዛ ስለ ዝኾነ ንዓይ ኩሉ ግዜ ብለኩም ኣይትንክፈንን እዩ። ግን ካልእ ሰብ ከንብቦ ከሎ ከምኡ እታ ጓሓፍ ተደርቢኒ ድዮም ድሩ፣ እታ ጓሓፍ ሲ ኣብ ክንዲ እንዳ ጓሓፍ ተእትዋ ሲ ናብ ካልእ ሰብ ተመሓላልፋ ጥዕና ይብሉን። ከምኡ ኣይንግበር። ምክንያቱ ፅፉፋት ንኹን፣ ማእታን ፈጣሪ ፅፉፍ ነገር ክህበና። ሕጂ እዚ ክዛረብ ከለኹ ኣነ ንዓይ ኣይኮንኩን ወይ እቲ ገንዘብ ንዓይ ሃቡኒ ወይ ንኣክቦ ምሳይ ኮንኩም ገለ ኣይኮነን። ከመይ ጌርኩም ሲ ሽቶ ይህልወኩም፣ ከመይ ገይሩ ፕላን ይህልወኩም ኣብ ሂወትኩም። ሕጂ ከቢድ እዩ ዝመስል፣ ኦኬ፣ ግን ክኸዶ እንዴ ከቢድ እዩ ዝመስል እምበር ከምዚ ገይሩ ዝቐልል የለን። ሕጂ ሓደ እዩ ኣስመላሽ ገረንቸል ዝተባህለ ሲ ብዙሕ ፅሒፉ፣ ዋላ ነቦይ ከማን ብዙሕ ደይፈልጦ ካልዕል ኣቢሎም ስለ ዝቡኻ ስለ ዝሰምዕ፣ ግን ኣብኦም ኣነ ክሓብር ኣይደሊኒ። ኣይትሕበርዎም ኢኻ ድብል እቲ ትምህርትና። ብዝኾነ ንሱ ፅንሕ ኢለ ክዛረበሉ እየ፣ ኣብዚአን ሊስት ገይረየን ኣለኹ። ግን ኣብቲ ዋና ነገርና ዘርኢና ዶ እቲ ግዜ ሓሊፉ፣ ሕጂ ዓለም ሽፍት ትገብረሉ እዩ። እቲ ኩሉ ክፍኣት ግብሪ ካብ እንስሳን ካብ ኣታኽልትን ካብ ሰብን ካብ ስቶን ክሪስትልን ዝርሕቀሉ እዩ፣ ደፅርየሉ፣ ንምሃረሉ። ሕጂ ኣስተውዕሉ፣ ኣብ ዓለም ክንደይ ነገር ይጋላበጥ ኣሎ። እንታይ ኮይኑ ኢልኩም ኣስተውዕሉ። እሶም ኣብዚ ዓለም ኢኹም ትነብሩ ዘለኹም። ሕጂ ክንሓስብ ክንክእል ኣለና። እቶም ባራዩ ናይ ክፋእ ፅቡቕን ሕማቕን ኣሎ። ገሊእና ኣለና ናይ ክፋእ፣ ገሊእና ኣለና ናይ ፅቡቕ። ሕጂ እቶም ናይ ፅቡቕ ዝነግስሉ፣ እቶም ናይ ክፋእ ዝወድቁሉ ብሓደ መንገዲ ክግለፅ ይከኣል። ካልኣይ ከዓኒ ናይ ዓሳ ግዜ፣ ፊሽ ዓሳ ኣብ ናይ ሲምቦል ከርእየኩም እየ። ናይ ዓሳ ሓሊፉ ኣብ ናይ ማይ ንኣትወሉ ኣኳሪዮስ ዘመን ወይ ከዓኒ ናይ ወርቂ ዘመን፣ ወርቂ ዘመን፣ ብሩር ዘመን፣ ኣስራዚ ዝበሃል ኣሎ። ኣነ ሓደ ግዜ ነጊረኩም ነይረ፣ ባባ ብሉ ዘበነ ልቋስ ዘበነ፣ እዞም ኣቕሽሽቲ ምናልባት ህልዎም ምኾን ኣብቲ መፅሓፍቶም ሕተቶም ወይ ነቶም ሽኻት፣ ዘበነ ልቋስ፣ ዘበነ ማርቆስ ገለመለ ዝበሃል ኣሎ። ዘመን ኣሎ። እቲ ዘመን ምስ ሓለፈ ሓድሽ ዘመን እዩ ዝመፅእ። እዚ ምስታ ነቸር ክትበኣስ ኣይትኽእልን ኢኻ። ፈቲኻ ፀሊእካ ክትንክፈካ ብዙሕ ዓይነት ለውጥታት ትገብር ኣሎ። ክንጥንቀቅ ኣለና። ከመይ ጌርና ሃገርና ከድና ንዓና ዝመስል ንዓና ዝሕዊ መንግስቲ ጌርና ቢዝነስ ጌርና ኮፍ ንብል? ምክንያቱ ግን ነገራት ይቀያየር ኣሎ ብዙሕ። ንሕና ኣብ ንእሽተይ ተፀሚድና ኣለና። ዲጋ ተሰሪሑልና፣ እዚኦም ጠፊኦም፣ እዚኦም ኣትዮም፣ እዚኦም ኣብ ታኒካ፣ ወዲ ታኒካ ኣለና። ዓለም ግን ኣብ ካልእ እያ በፂሓ ደላ። ነዚ ቦታ ኣተሓሳስባ ገዲፎምስ ኣብ ላዕሊ ክኸዱ፣ ነቶም ኣብ ላዕሊ ክኸዱ ጠጠው ደበልዎም ከዓ ከጥፍእዎም እዮም። እዚ ምናልባት ኣይርዳእና ንኾን። ኮንሽስነስ ናይ ሰብ ሽፍት ይገብር ኣሎ። እቶም ሽፍት ክገብሩ ዘይደለዩ ከጥፍእዎም እዮም። እዞም ሰባት እዚኣቶም ከዓ ናብ ዓለም ኮምፕሊትሊ ካልእ ዘይኮነ ዛረባ ኣለኹ። ናብ ዓለም ሓደሽቲ ሓደሽቲ ድመፁ እዮም። ኣብ ፖለቲካ፣ ኣብ ውግእ፣ ኣብ ገለ ትረኽቦ ብዙሕ ግዜ ዝተመላለሱ ግን ስፒሪቹዋል እዮም። ነዚ ዓለም ከሕውይዋ ዝደልዩ ሰባት እዮም። ሕጂ ኣብዚ ይባእሱ ዘሎ ከዓ እንደገና ብሓፂሩ። ኤኒወይ ዘሪእኩም ዶ ደቂ ነጋውስ? ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ ክብል ደልየ ዘለኹ እዚ ደይ ብፃሕ ኣይኮነን። ምክንያቱ ሕጂ በዚ ናይዚ ኣስመላሽ እንደይ ግዜ ሽም ፀዊዐ ክዛረብ ኢሉ ሲ ሓንቲ እንደገና ክገብር ከማን ዘገደደኒ ሚስኣንደርስታንድ ክትገብሩን ኣይደሊን እየ። ምክንያቱ እዚ ከመይ ጌርና ገንዘብ ኣዋፂናስ ንፅባሕ ንግሆ ንዓናን ንሃገርናን ንደቅናን ንመፃኢናን። ምክንያቱ ሓንቲ ብውግእ ከቢድ እዩ፣ ንሪኦ ኣለና። ፋይናንስ ብሰልዲ ክኸውን ኣለዎ። ፓወር ኣብ ሰልዲ። ምክንያቱ ኩሉ ሰብ ኣብ ሰልዲ እዩ ዝኣምን ዘሎ ስጋብ ሕጂ። ኦልዶ ክቕየር እዩ ኣብ ትምህርቲ፣ ኣብ ፍልጠት፣ ኣብ ክእለት ምንባር እዩ ክኸውን። ብድኾነ ሕጂ መስለኒ እዚ ትሩ ክኸዶ እምበር እዚ ወዲ እንታይ ኢሉ? ጋሻ፣ ሓንቲ ሰበይትስ ጋሻ መፂዋሲ ሕሩጭ ተትነብረኒሲ ቅጫ ሰንኪትና ርግኦ ጠስምን በርበረን ጌርናስ ምስ በላዕና ነርና። ንዓይ ከምኡ ኢሉኒ። ሓቁ ብዙሓት እሱ ኢሉ ብዙሓት ከምኡ ከም ትሓስቡ ፍሉጥ እዩ። ግን እዚ ናይ ድኻ ሓንጎል ክንወፅእ ክንክእል ኣለና። ምክንያቱ ንስኻትኩም ሃይማኖተኛታት ኢኹም ትብሉ። ኢድካ ኣብ ድሌትካ እትዋ፣ እስኻ ድደለኻዮ እዩ ዝኾነልካ እዩ ዝበሃል። ሓደ ሕዙ ወይ ኣብቲ ናይ ሃይማኖትኩም ሕዙ ወይ ከዓኒ እንድዒ መሰረት ክህልወና ክኽእል ኣለዎ። ኣበይ ሪፈር ንገብር? ንሕና ሪፈረንስ ኣበይ እዩ ደቂ ነጋውስ? ኦኬ፣ እዚ ክንፈልጣ ብዝኾነ ክኸዶ እየ እሞ ዳሕራይ ኣብዚ ፅሒፍዮ ዘለኹ ክኸዶ ክፍትን እየ። ሸር ግበርዎ። ኦኬ፣ ኮመንት ግበሩለይ። ፕሊዝ ኮመንት ግበሩ። ምክንያቱ ካብ ኮመንት ኣበይ ኣለና ክንፈልጥ ንኽእል። ሕጂ ናይዚ ሰብ ኣነ ኣይመሰምፀኾ ነይረ፣ ግን ይርዳእኒ ንምንታይ ከምኡ ፅሒፉ። እዚ ናተይ ሰሚዑ ሲ ኣብ ሓንጎሉ ኣነ ካልእ ካልእ ተዛሪቡ እንድዩ ፅልልቲ ወላ ገለ መለ። ኣነ ሳይኮዳይናሚክ ተማሂረ ኣለኹ። ብኡ እየ ዝሰርሕ ብሓንጎል። ክትንትኖ ንዓይ ከምዚ ምሽ ዶ ፅሒፉለይ ከይፀሓፈለይ ከለኹ ክትንትኖ ብዝኾነ እሱ ግን ናይቲ ኣከባቢኡን እሱ ድዓበየሉን እዩ ተዛሪቡ። ስለዚ ንሕና ከመይ ጌርና ንዓኣ ንሰብራ እዩ ነዚ ኣምፅአዮ ዘለኹ። ኣብኡ ከለኻ thank you ነቲ ድሓተተኒ። ኦኬ፣ ዓለም ሽፍት ትገብር ኣላ ኢለኩም እየ። ዓለም ሽፍት ትገብር ኣላ ማለት፣ ሓፍ ኢላ እዛ ዓለም ኣብ ካልእ ቦታ ደይኮነ ዝኸይድ፣ እቲ ተሓሳስባን እቲ ርስሓታን እቲ ኩሉ ካብዚ ሳልሳይ ዳይሜንሽን። ኣነ ብዛዕባ ዳይሜንሽን ተዛሪበኩም እየ፣ በቲ ንዓና ዝርዳእና ዝመስለኒ። ልዕል ትብል ኣላ ናብ ሓምሻይ ዳይሜንሽን። ኣብኡ፣ ብዙሕ ነገራት፣ ከምዚ ንሕና ንሓስቦ ገንዘብ፣ ስጋ፣ ገለመለ ገለመለ ኢለ ዳሕራይ መዓልቲ ምናልባት ንዛረብ፣ ግን ፈቲና ፀሊእና ዓለም ሽፍት ትገብር ኣላ። ኣብዚ ብዙሕ ሰብ ክመውት እዩ ብሃርት ኣታክ ብገለ። ሕጂ ኩሉ ሰብ እዩ ኣብ ዓለም ዝመውት። ኦኬ፣ ሎሚ ብሃርት ኣታክ ዝመውት የለ፣ ብገለ ዝመውት የለ፣ ኩሉ ኮሮና፣ ኮሮና፣ ኮሮና። ናቱ ፖለቲካ ኣለዎ። ናቱ ፖለቲካ ኣለዎ። ብኮሮና ሜቱ ኢሎም ኣብ ኤርትራ ተዛሪቦም። ኣስተውዕሉ፣ ኮሮና እንታይ እዩ፣ ከመይ ገይሩ ኣትዩ፣ ገለ መልታት ምስቲኦም ኣትዩ ክንፈልጥ ክንክእል ኣለና። ሕጂ ኣብ ዓዲ እንግሊዝ ዓመታዊ ሰብ ይሞት እዩ፣ መዓልታዊ ሰብ ይመውት፣ መዓልታዊ ከዓ ይውለድ። እዚ ኖርማል እዩ ኣብ ሙሉእ ዓለም። ግን ንሳቶም ኣጀንዳ ኣለዎም። ኦኬ፣ እቲ ኣጀንድኦም ከዓኒ ሕጂ ለሰ ቻይና ሲ ይበሃል ምሽ? ቻይና፣ እዚ ሕማም እዚ ፈጢራቶ ተባሂሎም ቅድሚ ሕጂ ነጊረኩም እየ። ንሓደ ቻይና መንገድስ እንግሊዛውያን ሕውስዋሳት whatever ወቂዖሞ። ካብኡ መፂኡ እዚ ሕማም ስለ ዝተባሃለ። እቲ ቢል ጌት ግን እቲ ናይ ዝዓበየ ሸቃጣይ ኣብኡ ኤም ክንገብር እየ ኣነ ዝደምፆ ዘለኹ። እሱ ግን ከይዱ ምስኦም ፍቅሪ ኣለዎም። ድሕን ፅልእ ኣሎ ዓለም እዚኦም፣ ፈውሲ ሕማም ድሕና ምፅኦምላ ከመይ ገይሮም ኣሜሪካ ደኣ ምስኣቶም ፍቅሪ ገብሩ? እቲ ቶፕ ናታቶም ሸቃጢ ማለት እዩ። ኦኬ፣ ሕልምና ዓቢ ክኸውን ኣሎ። ምክንያቱ ፀባ ወርቅን ድሕለብ መሬት ኣለና። ምሽ ንሰብ ወጊእና ነቲ መንግስቲ ኢዱ ጠዊኻ ሰልዲ ምግባር መፍታም ብኮምፓኒ እያ ትኸይድ ኢለኩም እየ። እዛ ዓለም፣ ዋላ እቲ መራሒ ኣነ ድብል ናይ ኣፍሪቃ ኩሎም ብኩባንያ፣ በታ ኩባንያ እዮም። ከምዚኣ ግበሩ፣ ከምዚኣ ትገብሩ ክትግለፉ ኢኹም። ቅድሚ ሕጂ ነጊረኩም፣ ኣነ 2012 ነጊረኩም እየ። እዚ ግዜ እዚ ከም ዝመፅእ ኬድኩም ኣብቲ ናይ 2012 ናተይ ኣብኡ ርእይዎ። ፅቡቅ ጌርኩ። እዚ ድመፅ፣ እዚ ድብረ ሓደ እንታይ ኢሉኒ? እንታይ ድበለኒ? ምዕብልቲ ጠንቋሊት ኢሉኒ። ምጥንቋል ኣይኮነን፣ ምኽኣል ሓንጎልካ ሂቡካ ኣሎ። ሙሉእ ዳውንሎድ ክትገብር ትኽእል ኢኻ ካብቲ ኣካሽክ ሬኮርድ ዝበሃል ኣነ ነጊረኩም እየ። ኦኬ፣ ትፈልጥ፣ ትፈልጥ፣ just you know። ሕጂ ሱስ ፋይቭ ስታር ኢሉ ፅሒፎ። ፋይቭ ስታር ማለት እንታይ ማለት እዩ? ሆቴል ኣይኮነን ፋይቭ ስታር። ሃይ ስታር ንገዛ ርእሱ ናቱ እንታይ ይበሃል ኣለዎ? እቲ ሓደ ናይ ባር ስራሕ ኢሉኒ። በቃ ባር ምስራሕ ድኽነት እዚ ጥራሕ እዩ ሓንጎልና ክሓስብን ክፈልጥን ክመሃርን እንደለዎ? ኖ፣ ካብዚ ሽፍት ክንገብር ኣለና ምስ ዓለም። ክልተ ኣማራፂ ኣለና። ምስ ዓለም ሽፍት ተጌርና ካብ ናይ ባር ስራሕ ኢልኩም ንፅልልቲ ካብዚ ተሓሳስባ ክንወፅእ፣ ኦኬ፣ ፅቡቅ ናብራ፣ ፅቡቅ ሉሶ ናብራ ክንነብር። Anyway፣ ዓለም ሽፍት ትገብር ኣላ ነጊረኩም እየ። ሰብ ኣብ ምርቃቅ እዩ ደሎ። ሰብ ከመይ ገይረ ሽፍት ክገብር፣ መብዛሕትኡ መንእሰይ ሰብ ከመይ ገይረ ሽፍት ክገብር እየ እዩ ዝብል። እዚ ሰሪሕካ ምንባር ሰከንደሪ እዩ ንዓታቶም፣ ሰከንደሪ ነብሶም ንምፍላጥ እዩ ዘሎ። ሕጂ ንኣብነት ኣብ ኤርትራውያን እቲ ክዳን ዝኽደኖ ካብ ላዕሊ ንታሕቲ ካብ 1000 ፓውንድ ይልዕል። ነዚ ግን 1000 ፓውንድ ኢኮኖሚ ግበሩ ክበሃል ግን ብቅጫ ዶ ብበርበረ ዶ ብጠስሚ ዶ ምውፃእ ካብ ቅጫን በርበረን። ኤኒወይ፣ ሕጂ ዓለም ሽፍቲ ትገብር ኣላ ኢለ ነገር ከ መን ካባኻ ሓቂ ኣለዎም? ኣብዚ ዓለም መፂኻ ብርሃን ስጋ ለቢስካ ትፍተን ዘለኻ ሲ ማዕረ እዩ ዘለካ። ምስቲ ሓደ ኢሉኒ ሲ ብሽሙ ፀውዕ እዮ ኢሉኒ ንወዲ መድሂን በራድ። ወዲ መድሂን በራድ ዓደይን ህዝበይን ደንቀፀለይ ሲ ሽሙ ከማ ኣነ ሜንሽን ዝገብሮ ዘለኹ ኣብዚ ናተይ ሪያሊቲ ከማን ይሕዝነኒ። ኣነ 2 ዓመት ዝሓለፈ ኣብ ከምዚ ኣይነበርኩን። ኦኬ፣ ግን ኣነ ህዝቢ ኤርትራ ስለ ዘፍቅር እየ ኣብዚ ከማን እየ ዘለኹ። ብድኾነ ንምንታይ ሽሙ ድፅውዖ? መን ነቲ ቦታ ሂብዎ? ኣይሃብኩምንን ድብለና እኳ እዩ። ንዘኽበረካ ኢኻ ተኽብሮ። ሕጂ ከምኡ ኣይበሃልን እዩ። ኣስተውዕሉ። ንደኽበረካ ተኽብሮ፣ ንደሕሰረካ ከዓኒ ወይ ትፅጋዓሉ ወይ ከዓ ሽሙ ትህቦ። ኣነ ከምኡ እየ ገይረ። ኣይሃብኩምንን፣ ኣብ ኮንትራት ኣይሃብኩምንን ይብል። ዓድኹም ጠፊኣ እያ። ብእግሩ ረጊፅና። ኣነ ዝንቀሳቀስ ሮቦት ኣይኮንክን፣ ስምዒት ኣለኒ፣ ሓንጎል ኣለኒ። ኣነ መን ጓል መን ምዃነይ ዝፈልጥ እየ። ኣነ ኤርትራዊት እየ፣ መሬት ኣለኒ። ኦኬ፣ ስለዚ ኣነ ሓቂ ኣለኒ ማዕረ። እሱ ከማን ንሱ በይኑ ዝገበሮ ከይመስለኩም፣ ንዕኡ ደስርሕዎ ኣለዉ። እዚ ዝግበር ዘሎ ከዓኒ ናይ ትማሊ ናይ ቀለመለ 100 ዓመት ናይ ትራምፕ ትርእይዎ ኣለኹም። እቲ ድራማ ቀርኒ ገይሩ ኣብኡ ከምዚ ናይ እንታይ ዝመስል ናይ ቀደም እዞም ሴፋት ገይሮም ዝቋራረፁ ገለ፣ እሱ እቲ ፒክቸር ኣብ ናይ 100 ዓመት ኦልሬዲ ፅሒፎሞ እዮም። ኣነ ኣብ ናተይ ፌስቡክ ኣሎ እምበር ኣምፂልኩም ነይረ እየ። ንትራምፕ እንታይ ከም ዝገብሮ ኦልሬዲ ፕላን ተገይሩ እዩ። ፕሊዝ ኣብዚ ንሃሉ፣ ኣብ ደይናትና ኣይንኺድ። ንምንታይ ኣምፅየ ዘለኹ? ዋላ እቲ ኣብ ኤርትራ ዝግበር ዘሎ፣ ዋላ እታ ሓንቲ ሕንፃፅ፣ ሓንቲ ፅርግያ ስልቲ እያ። ካብታ ወፃኢ ክወፅእ ኣይክእልን። ካብኡ ከመይ ጌርና ንወፅእ ኢና ዝብል ኣብኡ ከለኹ ሳመራይዝ ክገብረልኩም። ምቁፅፃር ሃፍትኹምን ርእስኹምን ኣብ ትሕቲኹም ዝኾነ ጥራሕ እዩ ደቂ ነጋውስ። ብዙሓት ኣለዉ ከዓኒ እከያት ንዓና ፋሕ ከብሉና ዝደልዩ። ከመይ ጌርና ኢና ንዓታቶም ከነፀግዖም? ነብስና ክንፈቱ ክንክእል ኣለና፣ ሓቀኛታት ክንከውን ክንክእል ኣለና። ደይ ንፈልጦ እዚ ከምዚ ማለት እዩ። እንታይ ትፈልጦ? እንታይ ትፈልጦ? ሕጂ ሲ ነዛ ናይ ኣይከሰርናን፣ ኣይከሰርናን፣ ኣይከሰርናን እያ። ካልእ እንታይ ይበሃል የብላ። ክንደይ ፈልሰፋ ገብሩላ ከምዚ ማለት እዩ። እንታይ ትፈልጥዎ ኢልኩም እኳ እዩ። ኮንትራት ኣይሃብኩምንን ኢልኩም እዩ። ርሓቑ ኢልኩም እዩ። እስኻ ግን ከሲርካ ዲኻ ኣይከሰርካ ንስኻ ኢኻ ትፈልጦ። ኣብ ርእሲኡ እንታይ ከሲርካ? ሓደ ሓደ ሰባት ኣሎ ኢዶም ዓይኖም ገለ ዋላ ኣይከሰሩ ዋላ ሓንቲ። ነቲ ካልእ ነብሱ ዝፈቱ ደፍቅር ብፅቡቅ ዝዓበየ ግን ክብረት ኣለዎም ነብሱን ኣብ ግዜኡን። ግዜኹም እየ ኣነ ከዓኒ ነዚ ከዓኒ ንግዜኹም። ሕጂ I don't know ብዙሕ ሃተፍተፍ ኢለ፣ ክንደይ ሃተፍተፍ ኢለ ኣይፈልጥን። ብዝኾነ I think ነዚ ክንብል ብዙሕ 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 ድበሃል ደሎ ብዙሕ ክንፈልጥ ክንክእል ኣለና። ምክንያቱ ፈላጣት እዮም ተባሂሎም ድዛረብዎ ዋላ ወዲ ዋላ ይጅብ ብሎ ዓረብ ዋላ ሓንቲ ደይ የብፅሓካ ዋላ ሓደ ነገር ተስፋ ዝቆርፀካ ጥራሕ። ግን ሓንቲ ክንገብራ ንኽእል፣ ፖኬትና ድሕን መሊኡ ንሕና ንቆፃፀር። ንዝኾነ ወተሃደር ንሕና ክንቆፃፀሮ ንኽእል፣ ምክንያቱ ንሕና ስለ ንኸፍሎ። እቲ ሲቪል ዝኾነ ከማኒ ንሕና ስራሓት ስለ ንህቦ። እቶም ካምፓኒታት ኣብ ኤርትራ ሓደ ፈዳይን ዝነበረ ናይ ጀብሃ ናይ ቀደም ፈዳይን ንብለኒ ሲ ኣብ ኤርትራስ ክንደይ እዩ ዝበለኒ? 360 ኩባንያታት፣ 360 ኩባንያታት ነይሮም። ፋክተሪ፣ ሸሪካ፣ ትካል ዲኹም ትብልዎ? ከምኡ ነይሩ ኣብ ኤርትራ። ሓንቲ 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 ኣይተረፈትን። ሕጂ እንታይ ይስራሕ ኣሎ ኢልኩም ሕሰቡ። ኣብኡ ንዓና ቦምባ ዝትከለልና ዘሎ ፅቡቅ እንዳመሰለ ብጣዕሚ ዘተሓሳስብ እዩ። ብዝኾነ ግን ወዲ እከይ እከይ ጥራሕ እዩ ዝተክል። ኦኬ፣ ንምንታይ ምንባር ዝኣብዩና? ኦኬ፣ ንምንታይ ምንባር ዝኣብዩና? ምክንያቱ ድሕን ንሕና ኔርና፣ ንሳታቶም ከምዚ ከምኦም ክፉኣት ስለ ድመስሎም ንሕና ንነጽጎም እዩ ዝመስሎም። ገለገለ ሰባት ኣለዉ፣ እሳቶም ምኽንያቱ ድሕን ኣብ ፓወር ወይ ከዓ ኣብ ሓደ ቦታ መጺኦም ዓቕሚን ዓቕልን የብሎምን ብጀካ ምቕታል። ኣብ ናይ ሲምቦል ኔክስት ቪድዮ ረአይዋ፣ እቲ ቅርስታት እዩ ዝበሃል፣ ብቅርስታት ክዛረብ እየ። ንሕና ምሳኪን ኢና፣ ተፋቒርና ክንነብር ኩሉ ይኣክል እዩ ንብል ሰባት ኢና ኣብ ዓለም። ዳትስ ዋይ ንዓና ተጻዊትና። እቶም ምጽኣት ግን እዚኦም ድሕን ቦታ ሒዞም ንዓና ከጥፍኡና ድፍርሒ ኣለዎም። እዚ ብጣዕሚ ብጣዕሚ ክንሰርሓሉ ንክእል ኣለና። ዳትስ ዋይ ንዓና ዘይደልዩና። ኦኬ፣ እዚ ሓሳብ መታን ሽትኡ፣ እዚ ሓሳብ እዚ መታን ሽትኡ ሽቶ፣ ኦኬ፣ እዚ ሓሳብ መታን ሽቶ ንዓና፣ እዚ ሓሳብ እዚ ደምፀኽዎ ጎል ኤም ክህልወና ኢለ እየ ኣምፅኤዮ እምበር፣ 10,000 ኣለና እሞ፣ ተኣኻኺብና ሚለነር ንኹን እዩ እቲ ጎል እዩ። ኦኬ፣ እቲ ጎል እዩ። እቲ መንገዲ ክንጅምሮ ክንክእል ኣለና። ኦኬ፣ እቲ ስጉምቲ ክንጅምሮ ክንክእል ኣለና። ፍሪዝ ክትከውን ኣይትኽእልን፣ ክስቶ ተፃዊትና፣ ክስቶ ባዕልኻ ነብስኻ ትፃወተላ ኣለካ። ሶ መንገዲ ንጀምር እየ ዝብል ዘለኹ። ኣነ ከመይ ገይረ ጀሚረ ከማን ክነግረኩም እየ። ኦኬ፣ ክህልወና ኣለዎ። ትርጉም ገንዘብ ከዓኒ ክንፈልጥ ክንክእል ኣለና። እዚ ክገልፆ ኣለኒ መሰለኝ። ትርጉም ገንዘብ፣ ኦኬ፣ መንእሰይ ድሕን ኮንካ እስኻ ገንዘብ ኢኻ። እዚ ክትፈልጡ ንምንታይ ካብ ኣፍሪቃ ኣጓቡ ዘምፅኦም ፈትዮሞም መሲልኩም? ፈርሕዎም እዮም። ጸለምቲ ዓዶም ከይቆጻጸሩ ግን ሓይሊ ደልዩ፣ ሰራሕተኛታት ደልዩ። ሓይሊ ድሕን ደየለ፣ ሰራሕተኛ ድሕን ደየለ፣ ዋላ ሓንቲ ክገብሩ ይክእሉን እዮም። ሓይልን ቅድሚ ሕጂ ከዓ ነጊረኩም ነይረ እየ። ሰልድን ኤነርጂን፣ ከይድካ ኤነርጂ ትህብ ትሽቅል፣ ሰልዲ ትወሃብ። ሕጂ ድሕን መንእሰይ ኮንካ፣ ብሕሩጭን ብበርበረን ክትዛረብ ብጣዕሚ ደሕዝን እዩ። ኦኬ፣ እዚ ክጠፍእ፣ እዚ ድኻ ማይንድ ክጠፍእ ክኽእል ኣለዎ። ሓደ ኣሎ ፑር ዳድ ሪች ዳድ ዝብል ኣሎ፣ እንታይ ይበሃል መፅሓፍ፣ ኣንብቡ ወይ ከዓ ስምዑ ኣብቲ ዩቲዩብ፣ በቲ ትፈልጥዎ ወይ ከዓኒ ኣተርጉሙልና በሉ ወይ ከዓ ፅን ኢልኩም ስምዑ። ብዙሕ ኣማራፂ እዩ ዘሎ ሕጂ። ገንዘብ ሓይሊ እዩ። ገንዘብ ሓይሊ፣ ሓይሊ ኣለካ፣ ገንዘብ ኣለካ። ምስ ኣረካ ሕጂ ድሕን ኢንቨስት ዘይገበርካ፣ ብዙሕ ዓይነት ኢንቨስትመንት እዩ ዘሎ። ሕጂ ድሕን ኢንቨስትመንት ዘይገበርካ፣ ዳሕራይ ምስ ዓበኻ ገንዘብ የለን። ኦኬ፣ ሓይሊ ኣይነበረን እዩ። ድሕን ሓይሊ የብልናን፣ ምሽ ንኣርግ። ድሕን ኣሪግና ወላ ሓንቲ ክንገብር ኣይንኽእልን ኢና። ሕጂ ድሕን ደየጥረናዮ እሞ ከዓሲ ሕጂ መንእሰያት ኣለኹም ኖ? ሕጂ መንእሰያት ስለ ዘለኹም፣ እቶም መንእሰያት ነንሕድሕድኩም ድሕን ተፋቒርኩም፣ ፍቕሪ ዓቢ ቫይብሬሽን እዩ። ፍቕሪ ኣሎ፣ ብዙሕ ነገር ኣሎ። ተፋቒርኩም ንጽባሕ ዝኸውን ንግበር፣ ንዓኹምን ንውሉድ ወለዲኹምን ነቶም ኣረግቶት ስድራ ቤትኩም ደለዉ ከዓኒ፣ ዋላ ነቶም መንእሰያት ስድራ ቤት ዘለዉኹም ከዓኒ፣ ንሳቶም ከዓ ካብ 20 ግዜ ትሰድሎም ሓደ ነገር ፈጢርኩም፣ እዚ እየ ተዛሪበ፣ ምስዳድ ጠጠው ይብል። ሽኮሪናታት ናብራ ትነብሩ፣ ሓንጎልኩም ይቐስን፣ ነብስኩም ትፈልጡ፣ ዳሕራይሲ ድደለኹም ክትመርፁ ከማን ትኽእሉ ካብ ክትምረፁ። ያ? ኦኬ፣ ካብ መን ትትሕት? ኣብ ዓድኹም ከተውፍሩ እዋ፣ ንስኻትኩምስ ካብ መን ኢኹም ትሒትኩም ኣብ ዓድኹም ከተውፍሩ ዘይትኽእሉሉ ምኽንያትሲ ንምንታይ? ዓድኹምሲ ሓዳሽ ሃገር እያ፣ ዘይተተንከፈት። ንምንታይ ናይ ዓድኹም ሪሶርስስ ዘይትጥቀሙሉ? ኣነ ከማን ምሳኹም ንምንታይ ኢልናስ ሓሲብና ዶ? ፕሊዝ ደቂቕ ሃብዋ ኣብዚ። ንምንታይ? መን እዩ ንዓይ ካብ ዓደይ ዘውፃኒ ዘሎ? መን እዩ ከዓ ኣብኡ ሃፍታም ዘሎ? ፅባሕ ንጎ ኸ ደቀይ ደቂ መን እዮም ባራዩ ዝገብሮም? ናይ እግዚኣብሔር ነገር እዩ። ግን ቻንስ ኣሎ፣ ድሕን ሰልዲ ኣሎ፣ ኩሉ ግዜ ኣብ ትሕቲ ሰልዲ ዘለዎ ክትሰርሕ ወይ ከዓ ንደቅኻ ባርያ ክኾኑ። ኣቆልዑት ምሽ ሕጂ ይፃወቱለና ኣለዉ። ዋይ? ገንዘብ። ኦኬ፣ ቀልጢፈኩም ደቂ ነጋስ ፈትወኩም እየ። እዚ ኩሉ ዝገብሮ፣ ብፍቕሪ ናይ ዓደይ ስለ ዘለኒ ኢለ እየ ዝኣምን። ኣይ ዶንት ኖው እንታይ ንስኻትኩም ትትርጉምዎ። እስኻ ኣየውፈርካን፣ መን የውፍር ኣሎ? ኣጣይቑ። መን እዩ ኤርትራ ዘዋፍር ዘሎ? ንምንታይ? ከመይ ገይሩ? ካበይ መፅዩ? ኢዚ። ነንሕድሕድኩም ተመያየጡ። ዶኪመንትድ ግበርዎ ጽባሕ ንግሆ። ኦኬ፣ ማእታን ዶኪመንት ምስጢር ተሓቢኡ ከይከይድ፣ ማእታን ክቀለልና፣ ማእታን ክንግንጽል ከለና፣ ክንግንጽሉ ከለኹም ንስኹም ከተተዓራርዩ ክትክስትሩ ከለኹም፣ ገዛኹም ከተጽርዩ፣ ኣጃክ ዋላ ገለ ዲቶል ገለ ጌርኩም ከተጽርዩ ከለኹም ዓድኹም ክቀለልኩም ሕጂ ኣጣይቑ፣ ሕጂ ዶኪመንትድ ግበርዎ። ኦኬ፣ ሕጂ ንኣብነት ኣዜብ እንታይ ክትብፅብፅና ዘለኺ? ንሕናስ ክንደይ ባሕርን ጣሻን ከርተት ኢልና ድመፃና ወናብራና፣ ሓንጎልና፣ ነፍስና ኩሉ ፋሕፋሕ ኢሉ ዘሎ ሲ ንምንታይ እዩ ከምዚ ትገብርና ዘለኺ? ንምንታይ ትብፅብፅና ክትብሉኒ ትኽእሉ ኢኹም። ንኣብነት ኣነ ተምሃራይ እየ፣ ኣነ ስራሕ የብለይን ክትብሉ ትኽእሉ ኢኹም። ቆልዑት ኣለውኒ፣ ስድራ ይሕግዝ እየ። ኦኬ፣ ዕዳ ኣለኒ፣ መርዓተይ ከምፅእ እየ፣ ድኻ እየ። ድኻ ዝበሃል ነገር እኮ የለን፣ ግን ድኻ እየ ክትብሉ ትኽእሉ ኢኹም። ምክንያቱ ድኻ ከምዘየለ ነጊረኩም እየ። መንእሰይ ኣዲስ ድሕን ኮንኩም፣ ሕሙምን ድሙስን ክገብር ኣይክእልን እየ ዝብል ጥራሕ እዩ ድኻ። ትፃወት ኣለኺ ክትብሉኒ ትኽእሉ ኢኹም። ኖ፣ ፃወት የለኹን። ኣነ ዴድ ናይ ብሓቀየ፣ ናይ ብሓቀየ። ኦኬ፣ ጥራሕ እስሃትኩም ዝርእዎ ክዘርኡ ኣለኩም። ግን ድሕን ደይዘርኣኩም ኣይትዓፅሉ ኢኹም። ኣብ ሓመድ ምዝራእ ኣይኮነን፣ መጀመርታ ኣብ ርእሲ እዩ ድዝራእ። ኣብ ርእሲ እዩ ድዝራእ። ሽዑ ክዘርእዎ ከለኹም ከዓኒ ክትሓስብዎ፣ ክዘርእዎ ከለኹም እንታይ ትደልዩ፣ ምስ መን ኢኹም ተኣኻኺብኩም ትእክቡ? ጥዑም ሙዚቃ ስምዑ። ካካይ ኣብዚ ናይ ፖለቲክ ናይ ገለ መልታት ኣይትኽዱ። ፅሩይ ነገር፣ ፅቡቕ ሙዚቃ ኣሎ። ሙዚቃታት በብዓይነቱ ከድኩም እቲ ሙዚቃ ደፍሪ፣ ፅቡቕ ማኒፌስት ክትገብርሉ ትኽእሉ ነገራት ስምዑ። ሓደ ሓወይሲ ከምዚ ከምዚ ክዛረቦስ ኣዜባ ኢሉኒ፣ ኣነ ማኒፌስት ገይረ ኢሉኒ። ማኒፌስት ክትገብር ትኽእል ኢኻ። ጥራሕ ስለ ዘይንፈልጥ ኢና ከመይ ጌርካ ማኒፌስት ትግበር። ድሕን ኣነ ነጊረኩም ከዓኒ ጠንቋሊት ክትብሉኒ ኢኹም። ስለዚ ኣይብለኩምን እየ። ብዝኾነ ኣብ ወፃኢ ውድድር ኣሎ፣ ናይ ቋንቋ ውድድር ኣሎ። ሕግታት ከቢድ እዩ። ከምኡ ሕጂ ንኣብነት ኣብ ወፃኢ እቲ ሕግታቶም ከመይ ጌርካ ክትሽቅጥ ክትልውጥ ገለ መልታት ከቢድ ክኸውን ይኽእል እዩ። ኦኬ፣ ግን ኣነ ርድኣኒ እንድዩ። ሕጂ ኣብዚ ኣይኮንኩን ዝብለኩም ዘሎ። ኩሉ ግዜ ድሕን ክትፈልጥ ኮንካ ኣበይ እንታይ ትገብር ክትፈልጥ ኣለካ። ምክንያቱ ሙሉእ ክትከውን ኣለካ። ኣብዚ ክእለታትካን ማዕቀናትካን ክትፈልጥ ክትክእል ኣለካ። ኣነ በይነይ ሚልዮን የብለይ፣ 10,000 የብለይ። ኣነ ምስ ሓወይ ወይ ከዓ ምስ ብፃይ ግን ተፈራሪመ ብኮንትራት ከምዚ ጌርናስ ከምዚ ክንገብር ንኽእል ኢና። ብዙሕ ኣፍ ደገታት ኣሎ ናይ ቢዝነስ፣ ብዙሕ ኣፍ ደገታት። ግን እምነት፣ እቲ እምነት ብሳላቶም ክካያት እንዲ ጠፊኡ ብኤርትራውያን፣ እቲ እምነትናን ፍቕርናን ክምለስ ኣለዎ። ድሕን ሓደ ሰብ ሰለኻ ወሲዱልካ እመኑኒ፣ ናትካ ካርማ እዩ ዝወስደልካ፣ ሽግር ኣይኮነን። ኦኬ፣ ግን ተፈራሪምካ ኢለኩም ኢኻ፣ ወደባት ክኾን ኣለዎ፣ መሬት ዘለዎ ኣብቲ ዓዶም ኬድካ ሽዑ ነቲ መሬት ሓሪስካ ገንዘብካ ተምልስ። ንዑ እዩ ወደባት ጠቓሚ። ነጊረኩም እየ ፍልልይ ናይ ደቂ ኣባትን ናይ ደቂ፣ ናይ ዜጋውያን። ኣነ 20 ዋላ 30፣ 40፣ 50 ዓመት ኣብ ዓዲ እንግሊዝ ተቐሚጠ። ኦኬ፣ ኣነ ጓል ኣባት ክኾን ኣይኽእልኒ፣ ኣነ ዜጋዊት እየ። ኤኒ ታይም ድሕን ኬፍ ሂቦም ውፅእ ክብሉኒ ይኽእሉ እዮም፣ ውፅእ ክብሉኒ ይኽእሉ እዮም። ብሕልፊ ብሕልፊ ሕጂ ኣነ ብዓዲ እንግሊዝ እየ ዝቕመጥ፣ ካብ ኤሮጳ ወፂኦም ኣሎ። ቀደምሲ ናይዚ ዓዲ ድሕን ኣብዮም ኣብቲ ናይ ኤሮጳ ናይቲ ዓቢ ኮርት፣ ቤት ሕጊ ኬድካ ክትጣየቕ ትኽእል ኢኻ። ሕጂ ግን ኣብዚኣ ናብዚኣ እያ ድሌቶም እዮም ክገብሩና። ዋላ ኣብ ምውጋእ እንተኮይኑ ቫክሲኔሽን ኣብ ገለ መለ። ሕጂ ንሕና በይንና ኢና ተሓፂርና ዘለና። ቀደም ኣብዚ ክስዕራ ዘይከኣላ፣ ኦኬ፣ ኣብ ናይ ኤሮጳ ከይደን ስዕራ ነይረን እየን። ብዝኾነ ወዲ 20 ዓመት፣ ኦኬ፣ ኣብ ዓመት 25,000 ድሕን ደሞዝ ዝወስድ ኮይኑ ወይ 20,000 ወይ 15,000 ኣብኡ ከለኹም ንስኻትኩም ማትስ ንስኻትኩም ትነፍዑ እንተ ኣእቲና፣ ኦኬ፣ ወዲ 25 ዓመት ኮይኑ ኣብ ዓመት ድሕን 25,000፣ ኦኬ፣ 45 ዓመት ክሰርሕ ኣለዎ ሚሊነር ክኸውን። እዚ ዕድለኛ ተደኣ ኮይኑ እቲ ዝሰርሖ ከማን ኮፍ ተደኣ ኣቢሎ ድሕን ደይበልዑ። ኣስተውዕሉ። ኣብዚኣ እዚኣ ቨሪ ኢምፖርታንት፣ ክደግማ ዘድልየኒ ከማኒ እዚኣን እታ ናይ ሓንጎል ድኻን ካባና ካብ እንታይ ባህልና ንምውፃእ እዩ። ኦኬ፣ ሕጂ በዚ ግን ኣብ ዓመት ሚልዮነር ክትከውን ትኽእል ኢኻ። በዚ ግን ኣብ ዓመት ሚልዮነር ክትከውን ትኽእል ኢኻ። እተን ገንዘባት ድሕን ሴቭ ጌርና ኣምፂናየን ሕጂ ካብ ጫማ ናይ 80 ቅርሺ፣ ናይ 150 ጃኬት ዶ ቦርሳ 30 40 ቅርሺ ዶ ዝገለመለ እዚ ሜክኣፕ ኣዋልድ ንፉዓት ኢኸን። ኦኬ፣ ክትሕግዝኦም ኣለክን ኣሕዋትክን መሓዙትክን ሰብኡትክን ዋትኤቨር። እዚ ክትሕገዛ እስኻትክን ከማን ሰልፍ ዲስፕሊን ማይክን ተሓፂብክን ፅሪሪ ኢልክን። ኦኬ፣ እኹላት ፅቡቃት ሕብርኽን ኢስት ኣፍሪቃ፣ ብጣዕሚ ፅቡቃት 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 ሕብርኽን ፅቡቅ መልክዕክን ፅቡቅ ኩሉ ነገርክን ፅቡቃት ኢኽን ኤርትራውያን ደቀባት። ኦኬ፣ ስለዚ ኣየድልየክንን እዩ ብዙሕ ኢንቨስት ኣንለስ ቪድዮ ክሰርሓ ተኾንክን ዋላ ገለ መለ ኣናዘር ቢዝነስ ኣናዘር ኤክስፔንስ ሽግር ኣይኮነን። ግን ማይ ተሓፂብክን ፅቡቃት ኢኽን ዋላ ሓንቲ ኣየድልየክንን እዩ። እታ ዝኸፍአት ኤርትራዊት እታ ዝፀበቐት ካብ ናይ ካልእ ሃገር ኢለ ኣነ ከምኡ እየ ዝኣምን። ብዝኾነ ኣብኡታት እዩ ዝጠፍእ። ኣብ ዘይኮነ ኣብ ፀጉሪ ምቁናን 80 ቅርሺ ኣብ ገለ መለ ክጠፍእ ክኽእል ኣለዎ። ሰልፍ ዲስፕሊን ንዓመት ኢና ንብል ዘለና። ማእታን ኣብ ሚልዮነር ክንኣቱ ዳሕራይ ዝኾነ ነገር ምሽ ንስኽን ባዕልኽን ክትስርሓ ንዕነ ምፃ ስርሓልና ኢኽን ክትብላ ኣብኡ ክንበፅሕ ክንክእል ኣለና። ሕላምና ኣብኡ ክኸውን ኣለዎ። ኦኬ፣ ካብ ንሕና ንገብረለን ዘለዋ ክገብራልና ክኽእል ኣለወን። Put this in your እዚኣ ኣብ ሓንጎልኩም እትዋ። ኦኬ፣ ሪቨርስ ክንገብሮ ክንክእል ኣለና። ሪቨርስ ክግበር ሪዋይንድ ክግበር ክኽእል ኣለዎ። እቲ ሶኬት ተሸኻኺዑ ዘሎ ናይ ቅጫ ሕሩጭን እንታይ ይበሃል ስለ ዘይብልና እሱ ክስኳዕ ክኽእል ኣለና። ኖ ኣነ ድሰርሓሎም ዘለኹ ኣነ ካበይ ሃገር ዝመፃኹ እሶም ንዓይ ክሰርሑ ትዕቢት ኣይኮነን፣ እዚ ድልየት እዩ። ኦኬ፣ ፈቲኻ ክሰርሕ ክትክእል ኣለካ። ሓደ ስራሕ ድሕን ክሰርሕ ኮንካ ፈቲኻ ክሰርሖ፣ ባርያ ኮንካ ገንዘብ ስለ ድደለካ ክሰርሕ የብልካ። ፕሊስ እዚኣ ንግበራ ነዚ ጀነሬሽን እዚ ነቲ ዝመፅእ ዘሎ ጀነሬሽን ከመሓር። ምክንያቱ ኣብ ዓለም ዋላ እቶም ሓያላት ዝቆፃፀርዎ ኣትሊስት ትምህርቲ ናቶም ስለ ዝኾነ ትምህርቲ ናቶም ባርያ ክትከውን ብልዕን ኣይኸልኡኻን እዮም። እዚአን ብልዕን ሕክምናን ትምህርትን ኣይኸልኡኻን እዮም። ምክንያቱ እዚ ቤዚክ ነሰሲቲ እቲ ናይ ኣድላይ እዩ ስለ ዝበሃል እዚ ሰት እዩ። ጥራሕ ናብኣቶም ከይትኸይድ እዮም ክኣብዩኻ። ግን እቶም መራሕቲ ናይ ኣፍሪቃ ስሱዓት ስለ ዝኾኑ እሰንተን ዝግባእ ነቲ ህዝቢ ተን ናይ ቤዚክ ነሰሲቲ ኣብ ጅቦኦም እትው ኣብ ባንኪ ገዲፎም መኸዱ። ከምኣ እያ ኣይሕስወልኩምን እየ። ኣነ ደቂ ነጋውስ ኣይሕስወልኩምን እየ። ንእሽተይ ከ ኣይኮንኩን ከዓ ብዙሕ ከዓ ኢንፎርሜሽን ኣለኒ ኢለኩም እየ ኣብ ላዕልን ካብ ታሕትን። ብድኾነ ሕጂ ኣብ ደቅኹም፣ ንደቅኹም ሲ እንታይ ኢኹም ከተመሓላልፉሎም? ባባ ማማ ኣበይ ኔርኪ? እንታይ ጌርኪ? ተማሂርኪ ዶ? ሰሪሕኪ ኸ እንታይ ጌርኪ? ምክንያቱ ብዙሓት ኤርትራውያን ደይሓገዞ ስድረአን ሃገረን ጎረባብተን ንዝኾነ ዘይተንከፉ ኤርትራዊ የለን። ኣበይ ኣሎ? ከማኒ ኣንጻርካ እዮም ዝለዓሉ። ሓጊዝካዮም ከማን ኣንጻርካ እዮም ዋ እዮም ዝብሉኻ ዶ? ግን ሽግር ኣይኮነን፣ ሽግር ኣይኮነን። እሳ እያ እታ ናትና መንገዲ እሳ እያ። ኦኬ፣ ሕጂ ግን ሲ ንቀይሮ እየ ዝብለኩም ዘለኹም። ንሕን ሚልዮነራት ኮይና ኩልና ሓደን ካብ ሓደን ዝልምን የለን፣ እቲ ሓደ ካብ ሓደ ዝደሊ የለን። ሰላም ኮይና ሽዑ ንሕና መምፂና ኣብዚ ዓለም እንታይ ምዃኑ ነለሊ። ጠፊእና እኳ ኢና ዘለና እዩ ዝበሃል። ኦኬ፣ we need to go home። ገዛና ክንከይድ ኣለና። ኣበይ ገዛና? ኣበይ ገዛና? ኣብ ውሽጥና። እቲ ብርሃንና፣ ምስቲ ብርሃንና ክንራኸብ ድሕን ቃንዛን መከራን ናባይ ናብ ከባቢየን ኣሎ ኣይክሓስቦን እየ። ትወርድ ኢኻ ከማኒ። ኦኬ፣ እዚኣ ተገይራ ኣላ ማለት እዩ። ኣሃብ ፈሎው ትገብሩ ንኽትኮኑ ፕሊስ ድሕን ክትሓቱ ንኾንኩም፣ ብፀርፊ ገለ መለ ንዓይ ኣይትፈልጡንን እዮም። ኣነ እንታይ ከም ትብሎ ንዓይ ኣይትፈልጡን። ብክብረት ንከባበር። ኣነ ኤነርጂ እየ ኢንቨስት ዝገብረልኩም ዘለኹ። ኦኬ፣ ኣነ እኮ እዚ መፅሓፍ ፅሒፈ፣ መፅሓፍ ከዓ ፅሕፍ ኣለኹ ትግርኛ እምበር ሓፂር ንከምቲ ትፈልጥኒ ዝብሉ ትግርኛ መፅሓፍ እፅሕፍ ኣለኹ። ሓደ ሓደ ቋንቋታት ከማን ክሓተኩም እየ ማኣታን ክትነግሩኒ። ጥራሕ እንዳተጠራጠርኩ እየ፣ ከብላ ዶ ክሰዳ ዶ ክትፀሓፍ ዋላ ገለ። ሶ እንታይ ይመስለኩም ነቶም ብዙሓት ሰባት ፀሓፊ ፀሓፊ ትብሉኒ? ፅሒፈ ኣለኹ ንእሽተይ። ስለዚ ሲ ብዙሕ እቲ ግዜ ሲ ኣብ ካልእ ከማነይ ከጥፍኦ እኽእል እየ። ግን ኖ፣ ንዓይ እዚ እዩ ዘፅድቐኒ፣ ሳቲስፋይድ ዝገብረኒ። ኩሉ ሰብ እዚ ኢንፎርሜሽን ሃልይዎ ድሕን ኣይተጠቀመሉን ናቱ ሽግር እዩ። ምክንያቱ፣ ድሕን ኢንፎርሜሽን የብልካን ዋላ ሓንቲ ክትገብራ። ኢንፎርሜሽን ከለካ ግን ዋላ ሓንቲ ኣይትገብርን፣ ግን ናትካ እዩ ደሊኻ ኣለኻ ማለት እዩ። ኣብዚ ብዙሕ ግዜ ክትመላለስ ክትመላለስ ኢኻ ብድኽነት ብሕሩጭን ብበርበረን ጠስምን ጥራሕ ክትሓስብ። ግን ንደቅና እንታይ ንገድፈሎም ብጣዕሚ ኢምፖርታንት እዩ። ኣነ ንወላደይ ድሕን ድፈትዎ ኮይነ ክመውት የብለይን። ሞት ማለት ኣይኮነን። ኖ፣ ኖ፣ ኖ። ማኒ ዘይቅይሮ የለን። ህዝቢ ኤርትራ ኮኒ ብኸብዱ ስለተተሓዘ እዩ ተቐይሩ፣ ኣስቂጡ ደሎ። እምበር ጉሒፉ መሰውፆ ነይሩ ንወዲ መድሂን በራድ። እሱ ኸማነይ ኣለዎ ንዕኡ ደፈራርሕዎ። ኣብታ ሰዓቱ ሪሞት ገይሮም ፄፅ ኣሎ። ትፈልጡ ኢኹም፣ ኣብ ሚሊተሪ ብሪሞት ተደልዮም መቕትልዎም፣ ተደልዮም መብሎም። እዚ እስራኤል እቶም ዝለዓሉ ናይ ከምኡታት እዮም ዝበለፁ። እቲ ሽጉጦም ሲ ከምዚ ኢላ ተጠውያ ትወቅዕ ከማን ኣላ። ስለዚ ድሕን ኣብ ሓደ ባርያ፣ ድሕን ናይ ሓደ ባርያ ኾንካ፣ ወላ ሓንቲ ክትገብር ኣይትኽእልን ኢኻ። ጨዋታት ንስኻትኩም ደቂ ነጋውስ ግን ያሬድ ትፈልጥዎ ናታትኩም ክእለት፣ ናታትኩም መን ምዃንኩም ተትፈልጥዎ ጽቡቕ ነይሩ። ብዝኾነ ኣነ ክርኢ ዝደሊ ንኤርትራውያን፣ እዚ ዓቢ ነገር ከይመስለኩም፣ ኦኬ? ምሽ ናይ 80 ቅርሺ ዋላ 150 ሓፍ ዘይብል ጫማ ናይ ስፖርት ምግባር ወይ ስሪኻ ብተቢልካ ኡሲልካ መዓት ኣሽሓት ተደብዲብካ ኣብ ማተርያል ሲ ግን ዋላ ሓንቲ ሳቲስፋይድ ዘይትኸውን። ኣነ ናይ ኤርትራዊ ናተይ ሕልሚ፣ ኣነ ኤርትራውያን መንእሰያት ክሪኦም ዝደሊ፣ ኦኬ፣ ካብ 15 ንላዕሊ ዘለዉ ማለት እዩ። ስጋብ 15 ክመሃሩ፣ ግን ካብ 15፣ not 18፣ ካብ 15 ጓሎን ወዳቶም ግን ሽክ፣ ሽክ፣ ሽክ ክኾኑ፣ ጽቡቓት ክኾኑ፣ ኦኬ። ካምቻ ጻዕዳ፣ ሱት፣ ሰዓት፣ ቆርበት ጫማ፣ ሞባይልን ማኪንኦም ሒዞም፣ ኦኬ፣ ቢዝነሶም ከካይዱ ኣነ ክርኢ ደሊ። እዚ ናተይ ድሪም እዩ። ኦኬ፣ ኣብ ከተማ ኸረን፣ ኣብ ከተማ ኣስመራ፣ ኣብ ከተማ ደቂ ምሓረ፣ መንደፈራ፣ ባጽዕ፣ ዓሰብ። ኦኬ፣ ርኢኹም ዶ ትፈልጡ ከምኡ ዓይነት? ዋላ ኣይትርእዩን ኢኹም። ኣባኹም ካብ ናታትኩም ውፅእ ኢልኩም ኣብ ካልእ ረአዩ። ኣነ ሽግር ኣለና እንዶ ኣፍታ ናትና ጥራሕ ኢና ንሕፀር፣ ነንሕድሕድና ኸማነይ ሓማሴን ሰራይ እስላም ክስታን ገለመልታት ኣሎ። ኣብኣ ስለ ትሕፀሩ ውፅእ ኢልኩም ደኣ መንእሰያት እንታይ ይገብሩ ኣለዉ? ኦኬ፣ ኣነ እዞም መንእሰያት እዚኦም ፋልሶታት ኣይኮንኩን ዝብሎ፣ እቶም ኤግዛምፕል ክኾኑ ዘለዉ፣ እቶም ኣብ ቢዝነስ ዓለም ዓዶም ጸባ ትሕለብ ዓለም ዘላቶም ድገበርዋ፣ ናትኩም ግን ኣላትኩም። ከምኡ ክሪአኩም ዝደሊ። The same thing፣ እተን ኣዋልድ ከዓኒ ሽግር ናይ ገንዘብ ዘይብልክን፣ ሽግር ናይ ኩሉ ነገር ማቴሪያል ነገር ዘይብልክን፣ ሓንጎልክን ከተስፍሓ፣ ሃይ ጎል ክትገብራ፣ ብትምህርትኽን ኣብ ምፍልሳፍ ዓለም ክትነብራ። ኣነ እዚ ናተይ ትምኒት እዩ። ኤርትራ ከዓ ብልጭ ልጭ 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 ክትብል ብስፒሪቹዋል፣ ከምቲ ናይ ቀደም ጽቡቅ ህዝቢ፣ ጥዑም ህዝቢ፣ ፈቃር ህዝቢ፣ ኣምላኽ ፈራሕ ህዝቢ። ኣብዚ ግዜ እዚ ግዜ ወርቂ እዩ፣ ከምዚ ክብለኩም ዝጸናሕኩም ምዃኑ ትፈልጡ። ላዕሊ ቫይብሬሽን እየ፣ ላዕሊ ቫይብሬሽን ስለ ንገብር ዘለና ብዙሓት ሰባት ሕጂ በበይኖም ቢዝነስ ዝገብሩ ኣለዉ ኦንላይን። ምኽንያቱ ሰዓቱ እዩ። ብግሩፕ ተደኣ ኾንኩም that's it፣ ንዓድኹም፣ ንህዝብኹም፣ ንነብስኹም፣ ንኹሉ ከተሕውይዎ ትኽእሉ ኢኹም። ኣነ ከይድኩም ተዋግኡ ይኮንኩ። ኣነ መጀመርታ 2000 እንታይ እዩ፣ ቅድሚ ኣርባዕተ ሓሙሽተ ዓመት ኢለኩም እየ፣ ከይትሞቱ ደቂ ነጋውስ። እዚ I knew it። ከይትሞቱ። ንዑ ተበሎ፣ ንዑዶ፣ ንዑዶ ክትበሃሉ ኾን፣ ኖ፣ ከይትሞቱ። ሕጅም ከይትሞቱ። ህይወት፣ ብዛዕባ ህይወት ከዓ ኢለኩም እየ። ህይወት መዳርግቲ የብላን። ብድኾነ ሕጂ እቲ ገሊፀልኩም እንዲ ኣበይ በፂሐ ኣለኹ። ኦኬ፣ እዚ ግዜ እዚ ከንቱ ክጠፍእ ከም ዘይብሉ። ሓይሊ መንእሰይ፣ ኦኬ፣ ምልቃሕ ኣብ ኢዶም። ሕጂ እዚ ኤርትራ ብናይ ሓይሊ መንእሰይ፣ ኦኬ፣ ብናይ 2% ናቱ ይኩን ናይ ካልእ ሰብ ሓይሊ፣ ኦኬ፣ እቲ 2% ካብ ሓይሊ፣ እቲ ወርቂ ካብ ሓይሊ፣ እቲ ኣብኡ ዝግበር ኩሉ ካብ መንእሰይ እዩ። ኦኬ፣ ኣበይ ይኸይድ ኣሎ? ኣበይ ይኸይድ ኣሎ? ንዓና መጥፊእና ከይኸውን ክንጥንቀቕ ክንክእል ኣለና። ንዓና እዚ ዝእከብ ዘሎ ሓይሊ መንእሰይ፣ ወርቅታት፣ ሰልዲ፣ ገልመልታት፣ ብረታት፣ ገልመታት ኣኪቡ ናህና ሓይሊ ንዓና መውቅዒ ከይኸውን ክልተ ግዜ ንሕሰብ። ንመን ኢና እንታይ ንብል ክንፈልጥ ክንክእል ኣለና። እቲ ዝበለጸ ነንሕድሕድና ኢንቨስት ክንገብር ኣለና ኣብ ዓድና። እዚ ድሕን ሚለነራት ተፈጢሮም ዋላ ሓደ ኩሉ ኣብ ርእሲ እዩ። ኣብቲ ኤርትራ ደሎ ከም ዘሎ፣ ከም ዘሎ፣ ከም ዘሎ ኩሉ ኣብ ርእሲ። እቲ ርእሲ ድሕን ተቐይሩ፣ እዚ ድሕን ተተኺልዎ ተቐይሩ። ኣላ። እዚኣ ብዚኣ ድሕን ኣላ። ኦኬ፣ ካብዚኣ ትዓቢ ካልእ ነገር ድሕን ኣምፂእ ብልዕሊያ ገይረ እዚኣ ኸይዳ እያ፣ ዋጋ የብላን። ከምኡ ክንገብር ኣለና በዚ ምትካል። ኦኬ፣ ዘገም ዘብል ግዜ የለን። ኦኬ፣ ብዙሕ ሰብ ይጠፍእ ኣሎ። እዚ ሓቂ እዩ። ሓቂ ድሕን ኮንካ ፈጣሪ ኸማነይ ክድቅስ ከለኻ ሕልናኻ ኣሲኑካ በጥ ትብል። ድሕን ሓቂ ደይ ትዛረብ ኮንካ ሕልናኻ ኸማን እንዳደኸመ ክኸይድ እዩ። ካብ ገንዘብ ከዓኒ ግዜ ይዓቢ። ካብ ገንዘብ ግዜ ይዓቢ። እዚ ባዕልኹም ሰርች ግበሩ። ኦኬ፣ ምኽንያቱ ግዜ ክስታይ ከይወስደልኩም። ምኽንያቱ እዚ ግዜኻ ክትመልሶ ኣይትኽእልና። ኦኬ፣ ግዜኻ ድሕን ከይዱ፣ ኣትሊስት ድሕን ተማሂርካ እቲ ትምህርቲ ኣብ ሓንጎልካ ኮፍ ስለ ዝብለልካ ምስቲ ግዜ ኣዋዛዚንካ ኣሎ። ገንዘብ ግን ኩሉ ግዜ ኣይጸንሕን እዩ። ኣንለስ ናይ ጉርቦ ዓቢ ገንዘብ ብቁልጡፍ ኮይኑ፣ ኦኬ፣ ሓደ ነገር ፈጢርካ ማለት እዩ። ቦን ዝበሃል ኣሎ፣ ገለመለ ብዙሕ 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 ነገር። ሓንቲ ላሲ ኣርኢ ሰበይቲ እያ። እቲ ቦን ዝሰርሓቶ ካብ ብንእሽተኣ ዝኸፈለቶ ስለ ዝመጻሲ ክትፍርሞ ስለ ዘይትኽእልሲ ኣብቲ ዓራታሲ መዓት 25 ፓውንድስ ብዙሕ እዩ። ምልእ ይብል። ሕጂ ክትፍርም ኣለዋ ክሰዶ ኣብቲ ባንካ ክኣቱ። ኣነ ብሰሓቅ እየ ዝመውት ነይረ። ሕጂ ፕሊዝ ገንዘብ ዋላ ሓንቲ ኣይኮነን፣ ግን ኣብዚ ዘለናዮ ሲትዌሽን ሕጂ ንዓና ብዙሕ ነገር ክልውጠልና ስለ ዝኽእል እምበር ብዙሕ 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 ነገራት ይደሊ። ሕጂ ግዜ የብለይን። ኣይሕዘኩም፣ 35 ደቂቕ ኮይኑ። ኦኬ፣ ስራሕ ኣይኮነን ዘድሊ፣ ስራሕ ኣይኮነን ዘድሊ። ሰሪሕካ ኢለኩም እየ። 40 ዓመት ሰሪሕካ ሚልዮነር ክትኮን ኣይትኽእልን ኢኻ። ኦኬ፣ ምኽንያቱ ግን ሓደ ነገር ድሕን ለውጢ ጌርካ እሱይካ ድሕን ከምዚ ኸድካ ትርጉም የብልን። ገለ ነገር ስ ክትገብር ክትክእል ኣለካ፣ ክትፈጥር ክትክእል ኣለካ። ክትፈጥር ከዓ ምስ ሓውኻ፣ ምስ ንዓኻ ድመስል ኢኻ። ኦኬ፣ ሓደ ድሕን ድኻ ኮይኑ፣ ኣተሓሳስብኡ ድኻ ኮይኑ ከማን ክትርሕቅ ኣለካ ካብኡ። ምስ መን ከም ትውዕል፣ መን ምዃንካ ክፈልጠካስ ምስ መን ከም ትውዕል ንገረኒ ዝበሃል ነገር ኣሎ። ኦኬ፣ ስራሕ ኣይኮነን ዘድልየና። ኦኬ፣ እዚ ወዲአ እየ። ኦኬ፣ ግዜኹም፣ ግዜ መንእሰያት፣ ግዜኹም ምዕቃብ ኣብ ኢድኩም እዩ። ሕጂ ክትዕቅቦ ኣለኩም ይብል። በዚ ጥራይ ኢኹም ተረኺብኩም። ኦኬ፣ ገሪመ እንታይ ኢለ? ደቂ ሓለፍቲ ፈቲኹም ጸሊእኹም ልዕሊኹም እዮም። ምኽንያቱ ብዋላ ሓንቲ ገንዘብ ኣይሓስቡን እዮም። ንፉዓት ኮይኖም ከይዶም ክመሃሩ እዮም። ጽባሕ ንጎም ትምህርቲ ኣለዎም፣ ገንዘብ ኣለዎም። ልዕሊኹምን ልዕሊ ደቅኹምን ኮፍ ክብሉ እዮም ኣብ ርእሲኹም። ሕጂ ነዚኦም ከመይ ጌርኩም ኢኹም ከተርክቦም? ናታቶም ባራይ ክትኮኑ ዲኹም? እዚኣ ሕሰቡላ። ምዃን ካብ ስርቅን ቀጠፍጠፍን ድመጽእ ኣብ ዘይኮኑ እዮም ክጠፍኡ መሳኪን። ንሳቶም ከማን የተሓሳስቡኻ እዮም። ብዝኾነ እቶም በላሕቲ ድሕና ኣለዎ ግን ልዕሊኹም ከም ዝኾኑ እዚኣ ከተረጋግፅዋ ክትክእሉ ኣለኩም። ሕራይ፣ ስለዚ ከመይ ጌርኩም ኢኹም ማዕሪኦም ትስርዑ? ኦኬ፣ ዋላ ንዕኦም ንስኻትኩም ከምዚ ስለ ዝኾንኩም ኣምፂኹሞ ኢልኩም ምስኦም ክትብሉ ኣይግባእን እዩ። ሓንቲ ግን ከመይ ጌርኩም ምስኣቶም፣ ንሳቶም ከማነይ ኣብኡ ስለ ተወለዱ እዮም እምበር ዋላ ሓንቲ ክገብሩ ኣይኽእሉን እዮም። ለባማት ኮይኖም ክመልስዎ እዮም ናብቲ ዓዲ፣ ኢንቨስት ክገብርዎ እዮም። ድሕን ከምቲ ዓለም ከመይ ንዕኦም ትሪት ገይሮም። ግን ሓንቲ ነገር ኣላ፣ ከም ዝረግፅኹም ፍለጡ። ኣብ ሽግር ዘለዉ ኤርትራውያን ከማን ከተድሕንዎም ናታትኩም ሓላፍነት እዩ። ጸቕጢ ኣይሰማዕኩም። ግን ኣነ ኬድኩም ኣውፅኦም ካብቲ እስር ቤት ገለ ኣይኮንኩም ዝብለኩ ዘለኹ። ዓለም ሽፍቲ ትገብር ኣላ፣ ምስኣ ሽፍቲ ግበሩ እሞኒ እዚኣቶም ሓራ ክወፁ። ምኽንያቱ ኣብ ሃይ ቫይብሬሽን ነዚኣቶም ደዓጥዎም ሰባት ኣይክርከቡን እዮም። ክሃድሙ እዮም፣ ሸራእራእ ክብሉ እዮም። ኦኬ፣ ኣብ ፍርሒ ስለ ዝነብሩ። ኦኬ፣ እዚ ደንሎክ ዝበሃል፣ DANLOK፣ ደንሎክ ዝበሃል ኣሎ። ከምኡ ዓይነት ናይ ገንዘብ ከመይ ጌርካ ኣሎ ከማነይ። እዚ ፑር ዳድ፣ እዚ ሮበርት ቲ ኮዮሳኪ ዝበሃል ኣሎ። ሪች ዳድ ፑር ዳድ ዝበሃል፣ ዘ ላንች ታይም ትሬድ፣ ዘ ላንች ታይም ትሬድ ዝበሃል ብዙሕ ኣሎ። ድሕን ደሊኹም ብዙሕ ኣሎ። ከመይ ጌርካ ብቀሊሉ ትህፍትም። ግን እሳቶም እቲ መሬት ትጥጥሓሎም እዮም ደቂ ሃፍታማት ስለ ዝኾኑ። ኦኬ፣ ግን ንስኻትኩም ከ ደቂ ሃፍታማት ከመይ ጌርኩም ትኾኑ? ምስ ተሓውኹም ንዓኹም ድመስል እታ ቅርሽኹም ቅርሽን ድሕን ኣጋጭኹማ። ኦኬ፣ እሳቶም ኣቦታቶም ኣጠጢሖምሎም ክኾኑ ይኽእሉ እዮም። እቶም ደቂ ሃፍታማት ናይ ኣብ ኤርትራ ዘለዉ ዘበሉ፣ እስኹም ከ ባዕልኹም ክሬት ፍጠሩ። ኣብ ፍቕሪ ኩሉ ነገር ኣሎ። ኦኬ፣ ናይዚ ስመላሽ ነጊረኩም እየ። ሰበይቲ ጋሻ መፂዋ ገለ መልታት ዝበለኒ ሰብ፣ ሰብኣውነት ምፍጣር ኣብ ውሽጥና እዩ። እዚኣ ሰብኣውነት ምፍጣር ኣብ ውሽጥና እዩ። እዚ ነገር እዚ ፈጢርኩም ክገብሮ እየ ተዳኢልኩም ዋላ ጎቦ ከተንቀሳቕሱ ትኽእሉ ኢኹም። ደቂ ነጋውስ ነጊረኩም እየ። ኣብ ኤርትራ 360 ፋክትሪ ኣብ ሙሉእ ኣፍሪቃ ከምኡ ኣይነበረን። ኢንፋክት ሳልሰይቲ እያ ኤርትራ ነይራ። ኢማጂን ኤርትራ ንእሽተይ እያ። ካብዘን ዓበይቲ ኣፍሪቃታት ዝበሃል፣ ኦኬ፣ ሳልሰይቲ ነይራ። ኢማጂን። ኦኬ፣ ስለዚ እዚ ክትመልስዎ ድሕን እቲ ናይ ኣቦታትኩም ነገር ናይ እዚ ሕጂ ናይ 100 200 ዓመት እየ ዝዛረበኩም። ክትመልስዎ ብቐሊሉ ትኽእሉ እዩ። ኣነ ናይ 2 3 4 ሽሕ 5,000 ዓመት ዝሓለፈ ክመልስ እዩ ነይሩኒ። ናተይ እንታይ እዩ ዝበሃል? ግን ምሳኹም ደቂ ነጋውስ ኮይነ እየ ክገብር ዝኽእል ድሕን ድገብር ኮይነ ኣነ ኢንፎርሜሽን ንበኩም ኣለኹ። ተኣኻኸቡ። እዚ ንዓይ ሃቡኒ ይኮንኩን ዝብለኩም ዘለኹም። እዚስ ከመይ ጌርኩም፣ ኦኬ፣ ፕላን ትገብሩ? ሕጂ ንኣብነት ኣነ ልደት ሓሊፉ ኮሮና ስለ ተዓፀና፣ ኦኬ፣ ኣነ ፕረዘንት ኣይሃብኩን። ጊፍት ንሰብ፣ እንታይ እዩ ዝበሃል? ጊፍት ንሰብ፣ ህያብ ኣይሃብኩን። ሕጂ ገንዘብ ኣኪበ ማለት ዓቂበ ይበሃል፣ ዓቂበ። ሕጂ ሰባት ክህባኒ ከለዋ ናይ ፔይንቲንግ ወይ ናይ ገለ ድሕሸኪ ወይ ወረቐት ሰልዲ ዶ ወይ ካርድ ሰልዲ ዶ ክንህበኪ ገለ መልታት ምሽ ይብላኒ። ሕጂ ተሓሪ ኢኻ ማእታን ከይጓሓፍ ዘን እንግሊዝ ገለ መለ ብሕልፊ ሰንሲቲቭ እየን። ሕጂ ኣነ ሎሚ ዓመት ኢለ ካሽ እየ ዝደሊ ኢለ፣ ምክንያቱ ምስዚኦም ክሕወስ። ኣብ ርእሲኡ ከዓኒ ሕጂ በቲ በቲ ኢለ 500 ፓውንድ ኣኪበ። ሕጂ 9,500 ተሪፉኒ ኣሎ ማለት እዩ። ቴሌቪዝዮን ኣይርእን እየ። ኦኬ፣ ቴሌቪዝዮን ስለ ዘይርኢ ከዓኒ 150 ናይ ሎሚ ዓመት ዲሰምበር እየ ድሕድሶ ነይረ ኢለ ኣይበልኩን። 150 ፓውንድ ከዓኒ ናይ ቴሌቪዝዮን ላይሰንስ ማለት እዩ። ስለ ዘይርኢ ኣቋሪፀዮ። ብዙሕ ዓመታት ኣለና ካብ ዘይርእሱ ይኸፍሎ ነይረ ከማን። ሕጂ ግን ዓፅየዮ። ክዓፅዎ ኢለ ደው ኢለሲ ዩቲዩብ ትርኢ እንዲኸ ገለ መልታት ኢላ ኣቢልሃንስ ግሊለያ። ግን ሕጂ ብኢሜል ስለ ዝገበርክዎ ምፅሓፍ ዝመስሎ የለን። ብኢሜል መሊሶምለይ እንታይ እዩ ጎዲልክ ዶ ፓራራራ ብዝኾነ 150 ሴፍ ገይረ ኣለኹ ማለት እዩ። ንዓይ ከዓኒ ብዙሕ ኣነሰሰሪ ሾፒንግ ስለ ተዓፀና ኸ ኣይገዛእኹን። እዚ እሲካ ሓሲሩ ኢልካ ምሻ ኣሎ ብትን ብትን ተብሎ ከምኡ ከዓ ተሪፉለ። ብዝኾነ 500 ገይረ እቲ 500 9,500 ተሪፉኒ ኣሎ። ከምዚ ጌርካ ኢኻ ሴፍ ትገብር ንማለት እዩ። ሕጂ ካብዚ ጫማ ናይ 60 ናይ ገለ መልታት እቲ ደለኩም ጫማ እርግዎ፣ እቲ ደለኩም ጃኬት እርግዎ። ኦኬ፣ እቲ ሰልዲ ኣነሰሰሪ ድወፅእ ሕጂ ንኣብነት ድሕን ሽጋራ ትሰትዩ ኮንኩም ጠጠው ኣብልዎ። ክትከፍሉ ክትክእሉ ኣለኩም። እሲልካ ኣይኮነን። መስተ ድሕን ትሰትዩ፣ መስተ ድሕን ትሰትዩ፣ ኣነ ናይ መስተ ሰሪሐስ ነጊረኩም እየ። ኣብሎድ ምዃን ኣቢኒ፣ ኣብ ናይ ጓለይ ሞባይል ኣብሎድ ምዃን ኣቢኒ ወይ ከዓኒ ወሊዐ ኡሲለሲ ኣብ ከምዚ ስክሪን ገይረ ጥራሕ ክስማዓኩም ብጣዕሚ ፅቡቅ ገይረ ሰሪሐዮ ኢለ ኣምን። 6 7 ወርሒ ገይሩ ኣሎ። ኣብዩ ይጅምር ይኣቢ ብዝኾነ እንደገና ክሰርሖ ከዓ ተስፋ ኣለኒ ንሳ ክትጅይብ ግን እንደገና ክሰርሖ እየ ማለት እዩ። ወይ ከዓኒ ፅሓፉለይ፣ ዋላ ብድምፂ ስደድዮ ድሕን ኢልኩምኒ ስእሊ ገይረ ድምፂ ጥራሕ ዘለዎ ከምዚ ከምዚ ደይብሉ፣ ግን ብድምፂ ክሰዶ ክእል እየ። ድሕን የድልየና እዩ። ብጣዕሚ የድሊ ኢለ እየ ዝኣምን። ብዙሕ ፅቡቅ ተዛሪበ ኣብኡ እየ ድብል። ብዝኾነ ደቂ ነጋውስ ይፈትወኩም እየ፣ ሸር ግበርዎ። ድሕን ኢንፎርሜሽን ዝኾነ ነገር ወይ ከዓኒ ሓበሬታ ድሕን ዓፂኻ ፈጣሪ ዓፅወልካ ስለ ዝኾነ ንዓኻ ክህበካ ፋሕ ነብሎ፣ ክፉታት ንኹን፣ ፈቃራት ንኹን። እዚ ክንሰርሓሉ ክንክእል ኣለና። ፕሊስ፣ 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 እዚ ስርሕሉ። ዘሪእኩም ዶ እዩ ነይሩ እዚ? ዘሪእኩም ዶ ደቂ ነጋውስ? ምኽንያቱ ብዙሕ ነገር ይቀያየር ኣሎ። ኦኬ፣ ብዙሕ ነገር ይቀያየር ኣሎ፣ ብዙሕ ነገር ይቀያየር ኣሎ። ኣነ ተዛሪበን ክውድኦ ኣይክእልን እየ። ሕጅስ ብኡ ንሕሰብ፣ ብኡ ንስራሕ ክብል ኢለኩም እየ። ሸር ትገብርዎ ኣለኹም፣ ኮመንት ትህቡን ኣለኹም። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኩሉ ነገር ፅቡቅ ከም ዝኸውን ኣነ ነጊረኩም እየ። ክብርትዕ እዩ ግን እንደገና ከም ሕጂ ንኤርትራዊ ዝጠዓመ ግዜ እመኑኒ የለን። እንዳጠዓመ ክኸይድ ግን ካልኦት ዓበይቲ ኮምፓንያታት ካብ ወፃኢ መፂኦም መሬትና ክሒዝዎ ማእታን ንሕና ክንጥርነፍ ክንክእል ኣለና። ኦኬ፣ ፖለቲካ ንዓና የድልየናን እዩ። ዋላ ፖለቲካ ድሕን በዚ ተጠርኒፍና ክንከባበር ኢና። ምኽንያቱ ናትካ ህላወ ናተይ ህላወ እዩ፣ ናተይ ህላወ ናትካ። በብዓይነትና ነጊረኩም እየ። ካፍትን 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 ሰብኡትና ኣንስታይ ኣስላም ክስታን በብዓይነቱ ሃይማኖት ተኣኪብና ገለ ክንገብር ክንክእል ኣለና። ኦኬ፣ ምኽንያቱ ድራርካ ድሕን ቀሪብካያ ኢድካ ተሓፂብካ ኩልኻ ብሰላም ኢኻ ከይተደፋፋእካ ትበልዕ። እዚ ከም ናህና ድራር ወይ ምሳሕ ወይ ቁርሲ ክንሓስቦ ክንክእል ኣለና። ካልኦት ዓበይቲ ካባንያታት መፅአን ዓድና ከየባላሽዋልና። ምክንያቱ ድሕን ሓንቲ ቅርሺ ይብሉ እዮም። ሓንቲ ቅርሺ ተሂብናኩም ኣርባዕተ ቅርሺ ኢና ንብል። ኦልሬዲ ንዓናሲ በዊዞምና እንድዮም፣ ዝገደደ ከይብውዙና መኣታን ክንጥንቀቕ ኣለና። በዚ ክንሰርሕ ኣለና። ካልእ ነገር ሓሳብ ተመፂኒ ክህበኩም እየ። ደቂ ነጋውስ እፈትወኩም እየ፣ እፈትወኩም እየ። ቻው። ኣዜብ፣ እፈትወኩም እየ።